ሰላም፣ እንታይ ኢና ንሰምዕ ኣለና? ከምዚ ዝበልኻ ዜና የለይ። እንታይ? እዚ ዝወዲ እዚ ዘጋጠመ ሰሙን ሰሚዕኹሞ ኢኹም። በዓልቲ ቤቱ ብኻራ ብልዕቱ ቅንጥብ ኣቢላታ ማለት እዩ። ኣታ ክንደይ ክትጨክን እያ። ከምኡ እውን እዚኦም ብቻ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልል። ኣይንስነት ከላ ተምሲለይ ዘሕበየላ ተምሲለይ። እንዳ ሓሞይ ዝሃብኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ኣብ ህይወትካ ክትነብር ተደሊኻ፣ ኣንነትካ ከምዚ ጽፍርኻ ምሽ ቁርጽ ኣቢልካ ትድርብዮ ኢኻ፣ ኣንነትካ ኸኣ ደርብያ። መብዛሕትኡ ሰብ ከፊእዎ ዘሎ እኮ ኣንነት። በቃ ኣነ በዓልቲ ቤተይ ክትርድኣኒ ኣለዋ፣ ከኽብሩኒ ኣለዎም፣ ክሰምዑኒ ኣለዎም። ዘይግብኣኒ ንዓይ፣ እዚ ድዩ ዝግብኣኒ ንዓይ? ትጽቢታት ኣይተብዝሕ። ንሱ እንታይ ዘይተንብበኒ? ኣነ እኮ መን መሲልኩም እንዳበለ ኣብ ጭንቂ ዝነብር ብዙሕ እዩ እሞ፣ ኣብ ዓለም ሰላም ክትነብር ተደሊኻ፣ ትጽቢታትካ ቀንስ። ኩነታት ተወሃሃዶ፣ ምስ ሰባት ተወሃሃድ፣ ካልኦት ሰባት ከኽብሩኻን ክርድኡኻን ትደልዮ ኩሉ ክገብሩልካን ኣይትጸበ። እዚኣ ከምተን ጽፍሪ ቅንጥብ ተቢልካያ፣ እዛ ኣተሓሳስባ እዚኣ፣ ርግጸኛ እየ ሓጎስካ ምሳኻ። ሓመድ ገዛውተይ፣ ያነ ዝናፊቐ መፂኣ ነይ። ሽያ ከስተማቕሮ ድልየ ኣለኹ፣ ያ ሽታ ዝሓመድ። ያ ኣነ እዚኤ ናፊቐ ነይረ፣ ያ ገዛውተይ ኣብ ዓይነይ ትረኣየኒ ነይራ፣ ያ እዚ ንፋስ እዚ፣ ያ መሳድድተይ ንዓይ የማስሎም፣ ያ። ኣይነገርካዮም እንዲኻ ከም ድመጻኻ ስድራ? ሳርፕራይዝ ክገብሮም። እንታይ እዩ ሳርፕራይዝ ክገብሮም? ሃንደበታዊ ወደቓ። ቤላ፣ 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 ዋይ ባጤንጋ፣ ዋይ ባጤንጋ። ከመይ ሞት ዓዲ ባጤንጋ ዓዲ? ያ ከምዚ ይኮነ እንተ ዓዲ፣ ያ ከምዚ ይኮነ እንተ ዓዲ። ወይ ዕፋና፣ ወይ ዕፋና፣ ወይ ዕፋና፣ ወይ ዕፋና፣ ወይ ዕፋና። ወይስ ዕፋና? መጻ፣ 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 መጻ። ንመን፣ ንመን፣ ንመን? ክንደይ ወዲ እዩ? 4 ናቕፋ? 40 ናቕፋ። 4000። 4000 ናቕፋ? በቲ ጀብጀብ? መን እዩ ጀብጀብ? ቤንጀ። ቤንጃሚን እሞ ማጓ እንድዩ። ላጽዮሞ ድዮም? ዋ፣ እታ ሻቆይ ካብ ቀደሙ። ጀብጀብ ከሎ እንድየ ዝፈልጦ፣ ሕራይ። ከመይ ሞተ ዓዲ ባጤንጋ ዓርከይ? ከመይ ተዓዲ ባጤንጋ? መጀመርካ ገለገለ ምስ ደከልካ ተረዲኻ ኣለኻ? እዋ። መሕለዊ ነብስኻ፣ ኮልት ገለ መለ ክህልወካ ኣለዎ። ተረዲኻን? መሕለዊ ነብሲ። መሕለዊ ነብስኻ። ትገዝእ ማለት ድዩ? ትገዝኦ። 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 ምስ ክንደይ እዮም ዝብሉኻ፣ ከምዚ ናይ ፋታ። ተረዲኻኒ? ኮልት ደልየ ምስ በልካዮም፣ ምስ ክንደይ። እንታይ ምስ ክንደይ? እቲ ጠያይት። ምስ ክንደይ ይብሉኻ። ተደሊኻ ምስ ትሬንታ፣ ተደሊኻ ምስ ኮራንታ፣ ተደሊኻ ምስ ችኳንታ፣ ተደሊኻ ምስ ሳንታ። ሕጂ ኣነ ጸላእተይ ውሑዳት ስለ ዝነበሩ፣ ምስ ትሬንታ ገለገለ እየ ዝጠልዕ። እዋ፣ እንድሕር ትስሕቶ ኮይንካ ካብ ትሬንታ እውን ተስሒትካ። ንሱ ደኣ ኣብዚሑ የውጽኦ። ኣብዚሓ ተውጽኦ። ኣብዚሑ ከውጽኦ ክእል እንድዩ። ወይ ስደት፣ ወይ ስደት። ዋይ ባጤንጋ ዓርከይ። Anyway, anyhow, there is something. Oh my God. ሕጂ እንታይ ኣሎ መሲልኩም? ኩሉ ግዜ ኣነ ግርም ዝብለኒ ገለ መለ፣ እታ ኣመሓዳሪት ናይ ገዛውቲ ገለ፣ ናይ ገጀረት፣ እታ ኣመሓዳሪት፣ ናይቲ ዓዲ? ኣመሓዳሪት ገለ ከምዚ ናይ ገጀረት፣ ከምዚ ናይ ቲራቮሎ ገለ መለ ገለ ገለ። ተረዲኻ ኣለኻ? ንሳ ኣብ ኣፍ ደገ ገዛ ታንክ ኣላታ። እንታይ ታንክታ? እንታይ ትዛረብ ኣለኻ? ኮድ ሓደ ናይ ውልቂ ማለት ድዩ? ቦሎ ክላውድዮ ገለ ትገብር? ኑክታ ድዩ? ላይፍ እምበር። Anyway, anyhow, there is something. ከምዚ ዝበልኻ ዜና የለይ። እንታይ? እዚ ዝወዲ እዚ ዘጋጠመ ሰሙን ሰሚዕኹሞ ኢኹም። በዓልቲ ቤቱ ብኻራ ብልዕቱ ቅንጥብ ኣቢላታ ማለት እዩ። ኣታ ክንደይ ክትጨክን እያ፣ ይድብራ ድዩ? ብእውነት እንታይ ገይርዋ ይኸውን ኢለ ኣነ ብጣዕሚ በቃ ብዙሕ ነገር እየ ሓሲበና። እቲ ዝገርም ግን እሱ ኣይኮነን። ተዓሪቖም ኣብዚ ሰዓት ፖሊስ ኣረኪብዋ ነይሩ ኣብቲ ሰዓቱ ማለት እዩ። ሰዓት 6 ለይቲ እያ፣ ሰላሕ ኢላ እያ ቆሪጻታና። ኣመላጢጡ ሒዝዋ፣ ብድሕሪኡ ሕክምና ከይዱ እሱ እውን ኦረዲ ዝተሳኽዐ ኦፕሬሽን ተገይሩ፣ እታ ንብረቱ ተመሊሳ ተሰፍያ ማለት እዩ። እና ኣብዚ ሰዓት ጽቡቕ ኣለኹ፣ ጥዑይ ኣለኹ እዩ ዝብል ዘሎ። ሴፉ ኢና ጠይቆ ነይሩ፣ እንትን ማለት እዩ፣ ኢንተርቪው ላገበሮ ነይሩ ብቐጥታ። እና ተዓሪቖም ግን፣ ተዓሪቖም። ተመሊሶምስ ተዓሪቖምና። ኣጓላት ኣሕዋተይ ግን፣ ብሓቂ ንስኽን እውን ከምዚ ዶ ክትገብራ ነይርክን? እዛ ዝገበረቶሲ ፍትሓዊ እዩ ዶ ትብላ? ፍትሓዊ ኣይኮነን፣ ፍትሓዊ ኣይኮነን። ፍትሕ ከሎስ ስረ ሰብኣይ ፈቲሕኻስ እዝግዮ፣ ቱፍ፣ ቱፍ፣ ቱፍ። እዝግዮ። ኣታ ክንስሕቕ ዲና ክንበኪ? ኣታ ክንስሕቕ ዲና ክንበኪ? ተሰሓቕናስ ዓሻ ጋዜጠኛ እዚ ደየስሕቕ እዩ ክብሉና እዮም። ተበኸናስ ጠላዕ ሰብኣይሲ ፈሪሑ ድዩ በኺዩ ክብሉና እዮም። ኣታ ክንስሕቕ ዲና ክንበኪ? ዋይ፣ ስሚ ገይረን ከይቀትላና እንዳበልና ስረ ፈቲሐን ከኣ ክቆርጻልና። እዝግዮ፣ እዝግዮ። ጨኪነን እየን፣ ጨኪነን እየን፣ ጨኪነን እየን፣ ተላዒለን እየን፣ ተላዒለን እየን፣ ከጻፍፋና እየን፣ ከጻፍፋና እየን፣ ተላዒለን እየን፣ ተላዒለን እየን። ካብ ከምዚ የድሕንና፣ ካብ ከምዚ የድሕንኩም። እዝግዮ፣ እዝግዮ። ንረዳዳእ፣ ንረዳዳእ፣ ንረዳዳእ። ፍሊና ነጽብብ፣ ፍሊና ነጽብብ። ንረዳዳእ፣ ኤኒሚ ንበሃል። በቃ፣ ንረዳዳእ፣ ንረዳዳእ። ብሩኽ ለይቲ፣ ብሩኽ ለይቲ። ወይ፣ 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 ተራእየኒ፣ ተራእየኒ። ኣብ ኤርትራ እቲ ኤርትራዊ ብመንቀሳቐስን ብገለን ቱቦኡ ሓቢጡ እቲ ኣብኡ ዝነብር፣ እቲ ካብ ደገ ዝኸደ፣ እቲ ሓልዮት ዘይብሉ ኣዋልድ ይምንጥል፣ ኣዋልድ ከም ድሌቱ ኩሉ ነገር። ምኽንያቱ ካብ ደገ እንዲኻ መጺኻ፣ ካብ ደገ ገንዘብ ተለካ ዳ ኩሉ ፈትወካ፣ መን ከጸልኣካ? ምስኪን ጽልእሉ ኣዲኡ ትደፋእ፣ እቲ ኣሕዋት ዘይብሉ፣ እቲ ብድፋዕ ዝኽርትት ደሎ ኣዲኡ እኳ ኣይትፈትዎ፣ እንታይ ደኣ ክትፈትዎ ደኣ? ሕሰብዎ እሞ ትጓሂ። ስኻ ካብ ደገ መጺኻ ዕልልታን ደበላን። እቲ ካብ ድፋዕ ዝመጸ ከመይ ዝበለ ጅግና ንሃገሩ ደው ዝብል ካላሽኑ ዓጢቑ ካላሽኑ ተጎብጊቡ ዝሓድርከ መን ክሪኦ? መን ጥምቶ ደኣ? ምስኪናይ ብ400 ብ300 ናብራ ድዩ ዘሕልፍ? እዚ ዶ ኣይኮነን ናብራና? ብ400 እስኻ ሽዑ ካምቻኻ ጌርካ በስመራ፣ ሄይ ኣስመራ ኣለና፣ ኣስመራ ተወሊድናሉ ኢና። ንዓና ኺድ እስኻ። ሕሳብ ፋራ ወዲ ፋራ ስቕ ኢልካ ሕጂ ትኸዶ ዘለኻ። ኔርናዮ ተወሊድናሉ ዓቢናሉ ኢና። ቃንዛ ህዝብና ንፈልጥ። ኣይተሽክዓናን ኢኻ። ኣስመራ ኾንካ። እቶም ኣብኡ ዘለዉ መሳኪን ተን ኣዋልድ ክምርዓወን ኢሎም እዚ ኩሉ ዓመት ሒዞመን ዝጸንሑ፣ እስኻ መጺኻ ምንጥል፣ ረኣይዎ እቲ ኣጋጢሙ ዘሎ። እቲ ዋጋ ዝኸፈለኸ፣ እቲ ዘገልገለኸ፣ ርእሱ ድኒኑ ኸይድ። እቲ ካብ ደገ ዝመጸኸ ፍንጭራዕ ይብል ከም ድሌቱ፣ መን ክሓቶ? ወላ ሓደ። ካብ ደገ እየ መጽየ፣ ፖሊስ ታይ ክብሎ? እንታይ ክብሎ ደኣ? ነብር፣ ኸይድ። ኣለካ ድዩ? በለጸኛ ተኾንካ ኣብ ኤርትራ ትነብር ኢኻ። ናይ በለጸኛታት መድረኽ እዩ ተፈጢሩ ዘሎ። እንታይ ኮይኑ ዘይጠዓሞም እዞም ወተሃደራትና? ኤርትራ እቲ ውሽጢ ዘሎ ካብቲ ሃገር ክሃድም ይደሊ፣ እቲ ብደገ ዘሎ በለጸኛ ኣብኡ ከይዱ ከሽኮንድር ይደሊ። ክልተ ወርሒ ዘይትቕመጥ ዳኣ ኣብኡ። ዓድኹም እተዉ። ደለዉ ዶ የቕሰልካስ ንሕና ክንኣቱ? እንታይ ዓይነት ልግጫ እዩ? ክንዛወር ኢልና ክንኣቱ ዲኻ ደልየና ዘለኻ? እቶም ኣብኡ ዘለዉኸ ኣየደንጉጽኹምን? ከመይ ዓይነት ሕልና እዩ ዘለኩም? ምስክነይቲ ኣደ በዚ ገጽ ኣማዳ መሲሉ ኣዴታትና በዚ እቲ ህዝቢ ዓቕሉ ጽቢቡ ዝበልዖ ስኢኑ። ዋዕ! ራብዐይቲ ማለት። ራብዐይቲ። ኣባኹም ንኺድ። ብደይ ድንግላ ተጸንሓኩም እንታይ? እንታይ ንዓኹም እንታይ ትመልሲ? ኣብዚ ግዜ እዚ ኖርማል እንዲ። እታ መልሲ ከኣ እሳ እያ ነይራ። ኖርማል እያ ነይራ? ኖርማል። ኖርማል እያ ነይራ? እስከ ወላ ሓንቲ ይፍጠር። ዘመናዊ እኮ ኣይኮነን፣ እዚ ውልቃዊ ኣተሓሳስባ ናይ ሓደ ሰብ እዩ እምበር። እዎ፣ እሞ ኣነ እኮ ክሕግዘካ ኢልና ናብ ዘመናዊ ኪድ ኢለካ እምበር፣ ወላ ሓንቲ ኣይፍጠር። ብድንግልና ከይዳ ዶ እንታይ ይፍጠር? እንዲ ሓቂ። ወላ ሓንቲ እሞ መልሲ ኣይኮነትን። ግድን እዩ ዝኾነ ነገር ዝፍጠር፣ ግን ቶለሬት ትገብሮ እምበረ፣ ግዴታ እዩ ዝኾነ ነገር ዝፍጠር። ወላ ሓንቲስ መልሲ ኣይኮነትን። ሓቂ ድየ? ብርእሶም ክሰይሮም። ዋ፣ ጽናሕ፣ ከተሓዘካ። ከመይ ማለት? ማለት ሲ ሓደ ወድስ ነታ ሰበይቲ ኢሉ ዝምርዓዋ ዘላ ጓል ብድንግልና ብዘይ ምጽናሓ ዝኾነ ኖርማል ስምዒት ክስምዖ ይክእልኒ። ግን ምሻለካ ናይ ምምዘን ዓቕምኻ ሓፍ ኣቢልካ፣ ምናልባት ኣነስ ከምዚ ገይረ እንድየ፣ ከምዚ ዓይነት ህይወት ነይርዋ እንድዩ፣ ናባይ ከም ትመጽእ ከይፈለጠት ዝገበረቶ እዩ ዝብል ምስምሳት ጌርካ ትቕበሎ ደኣ እምበር፣ ወላ ሓንቲ ዘይክስምዖ ይክእልኒ ንሓደ ሰብ። ሰበይቱ ብኻልእ ወዲ ተተንኪፋ ዝጸንሐት ጓል ክምርዖ ከሎ ዝብል ሓሳብ ኣለና። እሞ ንኣብነት ሕጂ ሲ ውልቃውነት ኩሉ ሰብ ሲ ኣይ፣ ንምብርህራህ እዩ እምበር፣ እወ። ኖ፣ ኖ፣ ኣይትጋግ። ማለተይስ ኣብ እዚኦም ሰባት እዚኦም ሕጂ ንበሎ፣ ኖርማል ንመበሊቱ ሲ ቅድሚ ሕጂ ዘይፈለጡ ድዮም ነይሮም? ፈለጡ በኋላ ይኹኑ። እንድሕር ዝፈለጡ ኮይኖም ንዑ ኖርማል እዩ። ኣይተረዳእክንን ቪዛይ። ዋላ ቅድሚ ምርዓዎም ሲ፣ ተረዲእክኒ? ዋላ ቅድሚ ምርዓዎም ሰበይቱስ ዲስ ቨርዥን ምዃና እንተ ደኣ ፈሊጡ ሓደ ወድስ፣ ዋላ ሓንቲ ኣይስምዖን እዩ ክንብልስ ኣይንኽእልን ኢና። ርግጸኛ ኢኻ? እወ፣ ኔቸርሊ ከማን ክስምዓካ ኣይክእልን እዩ ኖርማል። ኣብዚ ግዜ እዚ? ኖርማል ኣብዚ ግዜ ይሪኦ። እዚ ኢልና እኮ ነገራት እኮ ባዕልና እንታይ ንገብሮም ኣለና መስለካ? ከምዚ ዘመናውነት ከነምጽእ ክንብል ሲ? እኮ ኣብዚ ግዜ እዚ ኢልናዮ እምበር። እወ፣ እቲ ወዲ እኮ ወዲ ምዃኑ ይተርፎን እዩ። እወ፣ ዘመናውነት ከነምጽእ ክንብል ባይዘ ክንፎክስ የብልና። ካልእ ገይሩ ስለ ዝመጽእ። ብራዛ ዓርከይ ማዕረ። ንዓሞንካ? ብራዛ ዓርከይ ማዕረ። ሕጂ በቃ ብድንግላ ዘይጸኒሓትካ ገለስ ወይ ሓንቲ ስማዓካ ንዓኻ እስማዓኒ እምበር እንተኾይኑ ይስማዓኒ። ግን ኣነ ዝገበርክዎ ነገራት ስለ ዝርኢ፣ ምስ የደቃቅሶ ነገር ተናዲዱ። ከም ሓሳብ እኮ ጽብቕቲ እያ። ዋላ ሓንቲ እኮ፣ መካፍዕ ዋላ ሓንቲ ኣይገብርኒ እኮ ጽብቕቲ እያ። ኣብ ስምዒት ግን ኖ፣ ስለ ፍቑራት እንድሕር ጸኒሕካ እኮ ተረዳዲእካ ኢኻ ወሪድና ኣብቲ ሓዳር ሓሳብ ትኣቱ። ንምውሃብ ይጢ። ደሓን፣ ኣብቲ ኖ፣ ኖ፣ ባህላዊ ሕጂ ስለ ኣብ ናተይ ሓሳብ እንታይ ኣሎ መስለካ? ኖ፣ ኖ፣ ሓሳብ እያ፣ ኣጆም። ሕጂ ከም ትብሎ ዘለኻ ንሓደ ወዲ ግዴታ እዩ ይስምዖ እዩ። እዋ። ዝስምዖ ኮይኑ ናትካ ዝስምዓኒ ትጽቢት እንተጸኒሕዎ እዩ። ሓደ ሓደ እዋን ትጅምሮ ሪሌሽንሺፕ ግን ደይ ትጽበየሉ። እወ፣ ተረዲእካ እስኻ ትገብሮ። እዚ፣ እወ፣ ማለተይ ሲ፣ ቴንሽን ኣይትገብርን ኢኻ ብዛዕባኡ። ሓሳበይ እንታይ መስለካ፣ ጤነይ ዝብለካ ዘለኹ? ኣብ ናይ ጓልን ወድን ድንግልና ናይ ሕልና ዘይኮነስ ኣብ ስጋ ምልክት ኣለዋ ጓል። ኣረ። ተረዲእካኒ? ላላ። ኣብዛ ትፈልጥኒ ኣብኣ ምስ በጻሕኩ ገለ ሰብኣይ ኮንኪ ንዓይ ከተዋርድኒ ኢኺ፣ ስኻ ኣድያ ጓላ ነይራ እያ። ሲሪየስ ኣብኡ ምስ በጻሕኩ ማማ። ሕጂ ማማ ዲኺ ክብለኪ ዋላ ሰኑ? ሎማዓንቲ ከም ጓልኪ ደይኮነ ከም ጋዜጠኛ እየ ክሓተኪ። እዋ! ሰብኣይ ኮንኩን ኢለ። ናይዛ ሰብኣይ ኮንኩን ነግርካ ትዕልም። ኣይ! ኣይ፣ ክቡራት ተዓዘብቲ፣ ደሓን ምስ ትፈልጦ ማማ ብዙሓ ኣይተስርሓካን እያ። እዛ ቆቢዕ ሕጂ ባዕልኺ ኢኺ ሰሪሕክለይ። እወ፣ እዚኣ ሰማያዊት ምስ ካልሳ ማለት እዩ። ኣብቲ ስእልላ ምስ ካልሳ ወዲኣ ትውለድ ስለ፣ ወዲኣ ክውልድ ስለ ዝብል ነበርኩ ሰማያዊ። ወዲኣ ክደሊ ነርኪ? ኣይኮንኩን። እዋ። ኣቦ ክደሊ ነይሩ። ደሓን። ሓቂ ዘረባ ምሽ? ንመጀመርያ ግዜ ጋዜጠኛ ምስ ኮንኪ ቲቲ እያ ተዘኪራትኒ። ናይ እንግሊሽ ኒውስ ከተቕርቢ ምስ ጀመርኪ፣ ሽዑ ካብተን ናይ ሽዑ ዝሰምዐን ነበርኩ ግጥምታት ኣውፅኤሉ። ሓንቲ ደሓዝኩሞ ግጥሚ። ዋጢሩኒ እንድዩ፣ ጆን። ዋጢሩኒ። ሕኪ፣ ኣኸ፣ ሕኪ፣ ደይብክስ ግጥሚ። በቃ። ሓራይ። ብዙሕ ግዜ ትፈትዎ ኢኻ ትሰርሕ። ንሓንቲ ትፈትዎ ኣኒሜሽን። እንታይ ትገብር ኣለኻ? ኒሞ። ፋይንዲንግ ኒሞ፣ ዶሪ። ዶሪ ይፈትዋ እየ በቃ። ዲሽ ስጋዕ ዝቐረበ ዓመታት ስጋዕ መሰረት ጌርኩም ትጉብዙ ዘይገበርኩ ከዓኒ ብመደበይ። ዝክሮ እየ። ኣይወ። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣላቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጻእ። ስራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ? ስራሕ ደኣ መን ክርእየልኪ? ወላ ሓደ፣ መን ከይወስዶ? ደሓር ከኣ ንርእዮ ኢና ዘለና፣ ጀስ ሓወይ። ኣብዚ ኮፍ ትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ወይ፣ ኣታ ጆሲ፣ ዘይሎም መዓልቲ ዘይተራኸብና? ሰኢልካ ጥራይ ዕልለኒ እሞ። ንዒ ኺዲ ደሓን። ባዕለይ ወዲአ ከምጻልኪ ንዒ ኺዲ። ከስፍ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ነይ እስከ። ስምዕኒ፣ እንታይ ደለኪ ብስራሕ ክገድፍ? ጫማ ከስፊ ጸኒሐ። ከተስፊ ወላ ክትወሪ? ኣቲ ጓል ዕዘበኪ ኣለኹ ንዓ። ኣታ ሰመረ ሓወይ፣ ጫማ እየ ከስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ እሱ እንታይ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ እምበር ሱዳ ንዓይ መጺእኒ እዩ። እሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። ከመይ ሰመረ? እንታይ ዘለካ ምሳ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ። ኣታ ሰመረ እሞ ምስ የለን እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ኣሃ፣ ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንዳበለኒ፣ እንታይ ደለኒ ምሳእ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። ቅረበኒ እሞ ክሸኽትልካ እየ ካራ። ውይ፣ ካራ ትሸኽትለይ። ኤልሳ ፍውስቲ፣ ኣቲ ገለ ከይትብሊ፣ ክጉብጉበኪ እየ፣ ከም ብጥስቲ ከምዚ ናይ ደርሆ ክጉብጉበኪ እየ፣ ኤልሳ። ቀረበኒ፣ ኣበራ፣ ዓንጃል ፋራ፣ ቀይሕ ፋራ። መን? ብጣዕሚ ኢኻ ዘይትኽእል እምበር፣ ምድራብ ደኣ ትኽእሎ እንዲኻ። ኤልሲቲ ከም ሓሳብ ማለት እዩ። ደኺምና ኣለና። ኣነ ንስኽንሲ ሞያ ኣለና፣ ከመይ ዝበልና ገጠምቲ ኢና እሞ፣ እንታይ ኮይንና እቲ ሞያናስ ኣብ ፍቕሪ ዘይንጥቀመሉ? ኤልሳ። ኢልካ ኣበራ ዓይነይ? ብጣዕሚ። ኣበራ ቅቡእ። እዎ። ኣበራ ሽኮር። ቤት። ትኽክል ኢልኪ። ጀምር በል። እሞ በቃ ብሞያና ይኸውን ዘለዎ። ኤልሳ፣ ኣውፅእዮ ክዳንኪ፣ ንኺድ ናብቲ ዓራት። ተደሊና ሰብ ንበል፣ ተደሊና ቋሕ ኢልና። ትኸውን ድያ? ኣላ በራ ፋራ፣ ቅድም ንስኻ ኣውፃዮ። ኣንታ ሓሪፍ። ኣቲ ክፍእቲ፣ ካብ ቀደም ካብ ጥንቲ፣ ሕጂ እሞ ተዛረቢ፣ ክሸኽተልኪ እየ ቀስቲ። ኣበራ ኣይቃር። ገራሚት እያ እዚኣ ግጥሚ እዚኣ። ማይ ጋድ፣ ምሳኺ ክበኣስ ክብል እኮ ወዲ ናዙ ዘይገጥማ ግጥሚ ገጢመ። ኣታ ቀይቃር፣ እንታይ ግጥሚ ክትገጥም ወደይ ንስኻ? መን ቀይቃር? እዚ ሪኢኻ ክሰቲ ምሲኻ? በዚ ገይረ ከይትርባዕካ ርእስኻ። ሓረ? ኣታ እንካ ሓዞ። ኤልሳ ፋራ መሓዛ ክብረት፣ ሕጂ እሞ ተዛረቢ። ክወድቀኪ እየ። ትወድቀንዋ፣ ካብ ናተይ ዝዓቢ ከብዲ ሒዝካ። ስመና። ከመይ ኢኻ ግራ ግራ? መጻጽየ ዶ? ማራ። ኣበራ ዓይነይ። ከይደ ዘለኩ ኮንኪ። ከምኡ ከ? ዝም በይ። ክብሪ። ትቕበል ዝም በይ። ዝም በይ በፂሕ ከሎ። ኣዛ ተይ መዓልቲ ወዲ። እውይ፣ ኤልሳ ክፍእቲ። ብጭቕ ከይትብሊ ሕጂ፣ በጭቕ ከይብለካ፣ እቲ ክፍእቲ ሰፈር ጨቒ። እታ ጨንጋዕ ቢራ ሕለፍ ጥራይ እቶ መደቀሲ ሕለፍ። ኖ፣ ኖ፣ ኤልሳ፣ ኖ፣ ሕጂ ደቂስና ደኣ እሞ ስበለ፣ ተረብርብና ኢኻ፣ ያ? ኖ፣ ከቢድ እዩ። ትኸደቅስ ደኣ፣ ኣብዚኣ ጸንሕ ንእሽተይ፣ ኤልሳ ኣፍቲ። እ? ክርእየካ እንደ ጎታት፣ ክርእየካ እየ ጎታት እናበልካ ክትመጽእ። ኖ፣ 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 ኣታ ኖ፣ ከይደ ኖ፣ ኣለኹ፣ ከይደ። ኖ፣ እንታይ ኹን ሂማኔር ትገብር? በራሕ ዲኻ ከምጢ? እ? ሸያ። ናቱ ብጨጉርኻ ዘይትተኣማመን። ጽፍርኻ እንታይ? ሄይ፣ ከመይ ኢኺ? ደምባው ድዩ ኢድካ ከም ናይ ክብረት? ካብ ናተይ ዝነውሕ ጨጉሪ ዶ ኣለካ? እንታይ እሞ ተተሓስበሉ እዩ እምበር። ከይትዛረቢ። ሓንቲ ግጥሚ ናይ መወዳእታ። ሕጂ ኸኣ? መደቀሲ። ኣበራ ዘይትገድፈኒ። ኤልሳ። ኤልሳ ምስ ዓንፎሳ። ዜማ ክገብረልካ ኢለ። ግጥሚ ክብሪ ኣለዎ። ክፍእቲ። ኣረ። ኣረ። ቀይቃር። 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 ኣታ ቀጽል። ግጥሚ ካብ ልቢ እዩ ዝፈልቕ። ኣበራ፣ ካብ ጭንቅ ልቢ። ክስመ። ኣቲ ስቕ በላ ንወድና ዝኹፍ ኣቢለ ዝበሃልኮ ገጣማይ። ውይ፣ ብጣዕሚ እንዲኻ ኸኣ ገጣማይ። እሺ። ኤልሳ፣ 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 ፈውሲ ጣዕሳ፣ ዘይብላ ኣበሳ፣ ዘይብላ ኣበሳ፣ ሓፍቲ ንወዲ ጉምሳ፣ ሓፍቲ ንወዲ ጉምሳ፣ ሕጂ እሞ ተዛረቢ፣ ክረግጸኪ እየ ብኻሮሳ። ምሳይ ምህላዋ ተጣዒሳ። ምሳይ ምህላዋ ተጣዒሳ፣ ኤልሳ። ኣታ ናብ ፖሊስ ዶ ክኸሳ? ከደት ተመሊሳ። ክኸሳ። ከይደ ዶ ናብ ፖሊስ ክኸሳ? ክኸሳ? ተኣሰሩኒ ኸ ንዓይ ብሲያሳ። ዋላ እሰሩኒ ብሲያሳ፣ ኣነስ ክኸይድ እየ ክኸሳ። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባት ሲ ኣብቲ ዝሓሸ ቦታ በጺሖም እናተባህሉስ፣ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ፣ ንስኻ እንታይ ትብል? ባእ፣ ኣታ ተኾይኖም፣ ኣታ ቁሩብ ኣነስ ኣብኣ ተዝህሉስ፣ ቁሩብ ከምዚኣስ ምገበርኩ ነይረ፣ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ፣ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን፣ ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ፣ ማለት፣ ኣነ ሕጂ ኣኸሉ ርድኣኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም፣ ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደልየ መሲልኩም? ናይ ግዜ ሕቶ እዩ። ሓደ መዓልቲ ኩሉ እቲ ትደልይዎ ክትገብርዎ ኢኹም። ጥራይ ዕድመ ንጸንሕ። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ፣ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርኩዎ ዛንታ ገለ ኣብ ታሕቲ ጽዒነ ኢለ ክረኣይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር፣ እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ኦመራ ደገፋ ሸላ፣ ገርገርና። ዋ፣ እንታይ ምልከተካ? እንታይ ምልከተካ ኣይኮነን፣ እንታይ ኢኻ ንስኻ? እንታይ ምልከተካ? ናይ እንታይ ተቃዋማይ ድኻ? እንታይ ሃይማኖትካ? እንታይ ምልከተካ? መትከል፣ ሃይማኖት ኣይብልካን፣ መትከልካ የለካ። ወላ መትከለይ እንታይ ምልከተካ? ኣነ መንግስቲ እየ። ዋ፣ እንታይ መንግስቲ? ናይ ምንታይ መንግስቲ? ናይ መንግስቲ ናይ ነብሰይ፣ ናይ ሃገር። እሞ እንታይ እዩ ዓጀውጀው ዘብለካ ዘሎ? እንታይ ዓጀውጀው ዘብለካ ዘሎ? እንታይ መትከልካ ገለገለ ዘብለካ ዘሎ? ዓጀውጀው ዝበሃል ነገር የለን። እሞ ላላላ፣ ናብ መትከልካ ሲ፣ ናብ መትከልካን ዘይመትከልካ። እንታይ እቲ ካ ናብ መትከለይ፣ ናብ መትከለይ፣ እንታይ መትከለይ? መትከል ኣለኒ፣ ያ፣ መትከል ኣለኒ እዩ። ኣብዚ እንታይ ትብል መትከል ኣለካ? እንታይ ዓይነት ጉሩብ ኣለካ? እንታይ ዓይነት መትከል ኣለካ? እንታይ ጉሩብ ኣለካ? ኦኬ፣ ጉሩብ ናተይ ዶ? ያ፣ ኣነ ሃገራዊ እየ። ንስኻ እንታይ? ናይ ምንታይ እንታይ ሃገራዊ? ኩላትና ሃገራዊ። ሃገራዊ ኣነ ብሃገረይ ዝመጣኒ ብሃገረይ ከኒ ዝኾነ ነገር ሕማቕ ኹን ኣነ ዝቃወም ብሃገረይ ከኒ ዝቃለስ ሰብ እየ። ንሃገር ከኒ ሕሊፈ ዝህብ ሰብ እየ ኣነ። ንሃገር መን ሕሊፉ ይህብ? መን ሕሊፉ ይህብ ንሃገር? ንስኻ ዲኹም ፖለቲካ ተዛሪብኩም ደጎም ወረቐት ትወስዱ? እንታይ ተዛሪብኩም ዲኹም ትወስዱ? ካብ ሃገረይ ሕማቕ ኣሎ፣ ሃገረይ ሕማቕ ኣላ፣ ካብ ሃገረይ ከምዚ ተሰዲደ፣ ከምኡ ኢልኩም ዲኹም ትወስዱ? ኣነ እወ፣ ኣነ ከምኡ ኢለ፣ ንስኻ ኢኻ ንባዕልኻ። ኣነ ኸ በል በል፣ ኣነ ኸ ኤርትራዊ ከም ኦሪጂናል ኤርትራዊ ኸ ቃል ኣይተዛረብኩን፣ ቃል ክገርመካ። ቃል ባ ተዛረብካ ሸዳ። ቃል ኣይተዛረብኩን ብለካ ኣለኹ። ቃል ኣይተዛረብኩን። ኣነ ክሰርሕ መፅእ ከም ሰብ። ንስኹም ግን ዘይተኣሰርኩም ተኣሲርና ኣለና ትብሉ። ኣይተረዳእንን፣ ግን ንመጀመርያ ግዜ እዚ ናብዚ ምምፀይ ደስ ኢሉኒ ናብ ካፌ። ውይ፣ ቅጭ። ኣንታ ዓጀውጀው እስከ ኣይትበል። ኣነ እኮ ዓባይ ሓፍታ እየ። ኳንካ ኢኻ ትሽግራ ዘለኻ? ዋ፣ ዘይሸገርኳ? ዋ፣ ኣታ ሓሳዊ፣ መን ድዩ 19 መንገዲ ንዓይ ዝሕዘኒ ዘሎ? መን እዩ ዝሃትረኒ ዘሎ ንዓይ? ምፍቃር ማለት ምሽጋር ማለት ድዩ? ስምዓኒ ዝሓወይ፣ ንሳ ኣብ ኮሚተ የላን ኣብዚ ሕጂ ሰዓት፣ ኣነ ኸኣ ከጠንቅቐካ እየ መፅየ። ብሰላም ዝሰማዕካ ጽቡቕ፣ ኣይኮነን ግን ኣነ ባዕለይ ክኸሰካ እየ። ዋ፣ ኣንታ ሓፍተይ፣ ቀዳማይ ነገር ኣነ ገበነኛ ኣይኮንኩን። ደሓር ከኣ ነዛ ሰብ እዚኣ ኣብ መንገዲ ረኺበ እኮ ብሰላማዊ መንገዲ እምበር ብግዴታ የፍቅረኪ እየ ገለ ኣይበልኩዋን። ንሱ ደኣ እንታይ ኣፍሪቃ ኢኻ ክትግዳ? ካብዛ ሕጂ ሰዓት ግን ኣብ ጥቓ ሓፍተይ ከይርእየካ። ብኸምዚ እሞ ተሃላልኽኒ ኢኺ ዘለኺ። ደሓር ከኣ ንምፍቃር ዝኽልክለኒ ሓይሊ የለን። ኣነ ኸኣ ኣይተፍቅራ እብለካ ኣለኹ። ኣብ ኮሚታት የላን ንሳ ኣብዚ ሕጂ ሰዓት። እንታይ ግን እቲ ጸገም? ዋላ ንሳ እውን እኮ ስለ ዘይትፍቅረኒ ዘይኮነት፣ ወዲ ስለ ትጸልእ ጥራይ እያ ንዓይ ኣብያትኒ ዘላ። ኣንታ ተዝፍተለኩም፣ እንታይ ጽቡቅ ግብሪ ኣለኩም እዩ? ኦ፣ ሶሪ፣ ጌጋ ርድኢት ሒዝክና ኣለኺ። ደሓር ከኣ ኩሉ ወዲ እኮ ሓደ ኣይኮነን። እዩ፣ መቸስ ጽቡቅ ግብሪ የብልኩም። ተዘይተጋግየ ካብ ደገ ኢኺ መጺኺ መስለኒ። ደሓር ኣብ ምዕቡል ዓዲ ከምዚ ዓይነት ኣተሓሳስባ ሒዝኪ ትኸዲ ኢለ ኣይሓስብን። ደሓር ከኣ መን እዩ ተበዳሊ? ንስኺ ዲኺ ዋላ ዲና ሓፍትኺ እያ? ኣንታ እሱ እንታይ ይምልከተካ? ኣነ ነጊረካ ኣለኹ። ካብዛ ሕጂ ሰዓት ምስ ሓፍተይ ትቐርብ ዝመጸካ ሳዕቤን ጥራሕ ፍለጥ። እንታይ ኮንክን እዮም ማዕርኩ እንዶ ተጋንኖ ኣለዋ? ደሓር ኣነ ኸኣ እኮ ሰብ ኣይቀተልኩን ኣፍቂረ። ዲና፣ መልስላ እባ። ንዓይ ምስማዕ ስለ ዝኣበኒ እኮ እየ ንዓ ሒዘያ መፂኣ ኣነ። ዋ። ዲና፣ በቃ ከምኡ ሓይሽ ኢልኪ? ኣነ ግን ንዓኺ ዝበደልኩኺ ነገር የብለይን። ርሓቕለይ ትኾኒ ግን ጸገም የብሉን፣ ክርሕቐልኪ ይኽእል። እወ፣ ከምኡ እዩ ዝሓሸ። ደሓር ከኣ እኮ ኩሎም ረብሪቦም፣ ንስኻ ጥራይ ኢኻ ዘይረብረብካ ዘለኻ። ስለዚ ተረሓቕካ እዩ ዝሕሸካ። ተስፋ ምቑራጽ እሞ ህይወተይ ዝጸልኦ ነገር እዩ። ብዝኾነ ግን ተጋግየ ተኾይነ ይቕሬታ። ሓፍተይ ከኣ ቀይመኪ ተኾይነ ኣይትሓዝለይ። ደሓን ጸገም የብሉን። ከምዚ ምባልካ እውን ጽቡቕ ነገር እዩ። በጃኻ ሓደራ ግን እዚ ጌጋ ካልኣይ ግዜ ከይድገም። ኦኬ፣ ጸገም የብሉን። ፍቓደኛ ተኾንኪ ግን የሕዋት ክንከውን ንደለኹ። ማለት ናምበርኪ ተራኺብና ክንዕልል። ከምኡስ ጸገም የብሉን ደሓን። ግን እዚ ኩሉ ትገብሮ ዘለኻ ተገዲፍካዮ ማለት እዩ። ኣነ እውን ንትምህርቲ ዘድልዩኻ ነገራት ኩሉ ክሕግዘካ እየ። ጸገም የብሉን ሕራይ። ኦኬ፣ ቴንክ ዩ። ካብ ስነ ጥበብ ወጻኢ ግዜኻ ኣበይ ኣይነግረካን። እዚኣ ሓቲትካኒ ከለኻ እንደገና ሕጂ ሳልሳይ ግዜ ትሓተኒ ኣለኻ። ሙሉእ ለይቲ ዲና ኣብኣ ክንመላለስ ክንሓድር? እታ ዝኸበረት ስራሕኻ ክንደይ ሸጥካያ? በቃ እዚ እቲ ሕቶታት። ሕጂ ኸኣ ኣብ ንግዲ ኣቲና ስሪልና፣ ኣብ ቢዝነስ። ናይ ትምህርቲ ዕድል ተትረክብ ምቐጸልካ ዶ? እወ። ኦኬ፣ ሚካኤል፣ ከም ሚካኤል ቅብኣ ንዓኻ እንታይ እዩ? ሕቶታት ትውድእ ኣለኻ መስለኒ። ትውድእ። ዘን እንተን ሕቶ። ነዚ እዚ ኩሉ ጋዜጠኛ ኢኻ ልኡል፣ ሓቀይ? ካብ ጋዜጥነት ወጻኢ ዘሎ ግዜኻ ኣብ ምንታይ ተሕልፎ እንተተባሃልካ፣ ናተይ ውልቃዊ ጉዳይ እዩ ክትብል ኣይትኽእልን? እሞ ሕጂ ረኣይ እንዶ፣ ትብል ዶ ኣይትብልን? እተን ዘለዋ ንዓየ ሕቶ ዝብለካ ዘለኹ፣ እታ ሓንቲ ግን ጽብቕቲ ሕቶ ትመስለኒ፣ እታ ሓንቲ ክምልሳ ክእል እየ። እታ እታ ዝኸበረ ስራሕ ኸኣ። እታ ዝኸበረ ስራሕ ኸኣ። ኦኬ። ናይ ትምህርቲ ዕድል። ላ፣ እታ ዝኸበረ ጽናሕ፣ ደሓን። ድራማ፣ ቅብኣ፣ ሓጺር ዛንታ፣ ግጥሚ፣ ኖቨል ትጽሕፍ ኢኻ። ግዜኻ ብኸመይ ትመቓቕሎ? እዚኣ ኸ? እንታይ ግጥሚ? ኣነ ቲክ ቲክ እናገበርካ ከም ተምሃራይ ካልኣይ ክፍሊ ትሬት ክትገብረኒ ይደልን እየ። እንታይ ኢኻ ቲክ ቲክ ትገብሮ ዘለኻ? እዚ ቲክ ዝሓተትኳን ዘይሓተትኳን። ዝምልሶን ዘይምልሶን ትምርምረኒ ዲኻ ዘለኻ? ሕቶ ሓቲትካ ዲኻ ነጥቢ ካብ 10 ክትህበኒ ኣብዚ ጸዊዕኻኒ? ሚካኤል፣ ፈጺምና ኣነ ንስኻን። ካብዘን ኩለን ዝሓተትካኒ ቁሩብ ዝብላዓ ሕቶታት ምስ ረኸብካ ከኣ ተቖጢዕካ ከኣ ትገድፎ ኣለኻ። ዘይተቖጣዕኩ? ቲክ ቲክ ግን ኣይትግበረሉ። ዝመለስኩዎን ዘይመለስኩዎን ሲ ኣብዚ ድሓር ካብ 10 20 ካብ 50 30 ዲኻ ክትህበኒ? ትኾንካ ብነጋቲቭ ኩሉ ትጥምቶ ዘለኻ። I mean that ኣነ ንኸምኡ ኢለ ኣይኮንኩን እንታይ ዝገብሮ ዘለኹ። ቲክ ጌርካ ገሊኡ ኸዓ ኤክስ ክትገብረሉ ከዓ ሪኤካ ዝበጻሕኩ ኣለኹ። ንኣብነት እዚ ረይ ካብ መጀመርታ ከምዚ ደገብር ነይረ። እሳ ከመይ መሊሰ? እታ ዝተሓተት ዘዝመለስኮ ጽቡቕ ከምኡ ዝተሓተተ ሲ ኣበይ በጺሐ ኣለኹ ኣነ? እሞ ዘይተሓተትክዎ እኳ ዝሰለስተ ኣብኡ ኸዓ ክምልስ ይደሊ ኣለኹ። እሞ ናብኡ እንዲ ክመጽእ? እንታይ ግን ደልካ ኣለኹ? ቲክ ቲክ ጌርካ ኸዓ ናብ መጨረሻ ኸዓ ኸይድካ ኸዓ። ኣይኮንኩን። እዚ ቲክ ዝገብር ዘለኹ፣ ኦኬ፣ ኣብዘን ክምልስ ዝኽእል እየ ስለ ትብለኒ ዘለኻ፣ ሓተካ ኣሎ። ከመይ ከመይ ደኣ እዛ ዓለም ተሳኺዓትልካ ደኣ ወደይ፣ ኣይሱዝን በጣሕን ጌርካ ደኣ? ከመይ ከመይ ኢላ ክንዓኻ እዛ ዓለም ምስ ካዕብያትካ ደኣ? እስኻ ክትገብርስ መን ዶ ሒዝካ እዩ? ተበገስ እንዶ። ደይ ተበጉስና እሞ እንታ ሽጉጥ ሓወይ። እግሪ ኣለካ እንዶ? ሕማቕ እግሪ ኣለካ ዶ? እወ። ትብገስ፣ ሓንጎል ትውስኸሉ። ኣተሓባብር ኣቢልካ ንኽልቲኡ። እግርን ርእስን እዩ ኣብዚ ኣብፂሕካ። ዋ፣ እንታይ ደኣ ካልእ እንታይ ደሎ? ኣተሓሳስባ። በረ ብቐደምካ ሽለት ኢኻ ብለካ ኣለኹ። ሽለት። ደሓን ትፀርፍ እንዶ ይፅንሓልካ እንታ ሽጉጥ ሓወይ። ትፅረፍ ወ ሰልዲ ዘይብልካ? ሰልዲ ዘይብልካ ትፅረፍ። ኣይ ሰልዲ ዘይብሉ ስቕ ኢሉ ይፅረፍ። ሰልዲ ዘይብሉ ኣሞ እንታይ ደለዎ እዩ ሰልዲ ዘይብሉ? ወሽኮ። ዋ፣ ሽጉጥ ሓወይ። ሕማቕ። ቁሩብ ሓደ ፃዕዳ ገለ ቀቲልካ ዲኻ ሽጉጥ ሓወይ? እንታይ ቀተለኒ ፃዕዳ ዝቐትል? ስራሕ። ዋ። ኣይትነግሩና እንዲኹም ደኣ እሞ እንታ ሽጉጥ ኣይትነግሩና። ኣበይ መፂና ክንነግረካ? እታ ሕማቕ ቡን እናሰተኻ ክንነግረካ? ኣበይ መፂና ክንነግረካ? 10 ግዜ ቡን። እሞ ኣንታ ሽጉጥ ሓወይ ብኸምኡ እንደ ረኺበካ ሓቂ ዘረባ። ነዛ ክንመውት ከለና ከማን መተስከሪና ብዕራይ ንረክብ። ንስኹም ግን ንሓፃውን መተስከሪ ብዕራይ ሓሪድኩም። ሓቀይ? ሓቀይ? መኪና ዝተገምጣሊት እያ፣ ፀዳፊት እያ። እንታይ ፀገም ኣለዎም? ትዕረ መሊስና ከዓ ንሓርደላ። ኣብቲ ጋራጅ ገይርና ንሓርደላ። ምሽ? እዋ። ውፃእ እንዶ ካብቲ ገዛ፣ ውፃእ እሞ ካብቲ ገዛ ከባቢኻ እሞ ተዓዘብ። ድርባይ። ዋዕታ ሽጉጥ ሓወይ። ጠይቂ ኢኻ፣ ጠይቂዋ። ደሓን፣ ደሓን ይኹን በቃ፣ ጠይቂ ይሓይሽ፣ ዋዕታ። ትረብሕ ኢኻ። ኣይረብሕን እየ ወይ። ክረብሕ እንዶ ግዳ ኣበግሰኒ ደኣ እሞ፣ ኣበግሰኒ እንዶ ሓደ 10,000፣ ንውንው እንዶ ደኣ ብለኒ ደኣ። ንውንው እንዶ ብለኒ ሽጉጥ ሓወይ። ክንደይ ገበካ? 10,000። 10? እወ። ኣታ ጸቢቕኒ ኢልካ ዲኻ? ኣታ 10 ክበካ? ወይ። ብ10 ደኣ እንታይ ክትገብር? ቡን ዲኻ ክትገዝእ? ኣበይ ክትበጽሕ? ኣበይ ኣብኡ ከይበጻሕካ ገንዘብ ወዲእካ ክትብል? ብ10 ክትብገስ? እሞ 20 ግበሮ እንዶ ደኣ፣ ኣታ ሽጉጥ ሓወይ፣ 20። ተሰነ በል። ትበል። 10 20 ኢልካ እስከ ኢልካ ዘርብ። 100 ረኽበካ? እንታይ 100? 100,000። ብድብድቡ? 100,000 በቃ? ብድብድቡ? ጣዕ፣ ጣዕ፣ ጣዕ ቢልካ ሓፍ ትብል ብሓንሳብ። ተርእየኒ። እታ ሰበይቲ ሓወይ እታ። እወ። እታ ሰበይቲ ሓወይ። ኣብዚ ማዳ፣ ማዳ ወፂኣ ኣላ፣ ልምፅምፅ ትብል ቁሩብ። ድርባይ። እንታ ሽጉጥ ሓወይ። ነብስኻ ትወፂኻ ሲ። እንታ? ታለ፣ ታለ፣ ብዙሕ ኣይተቀባጥ። ታለ ኣለኹ ፈል። እንታ፣ እንታ ብሩኽ፣ እንታ እቲ 100,000 ዲኻ ክትበኒ? እስኪ መሓለለይ ትበኒ። ብ100 ክበካ እንዲ ይብለካ ኣለኹ። ብ100? እወ። 100 በካ ተርእየኒ ኣለካ። ከምዚኣ ተጌርካለይ ደኣ ገዛ ገዚኤ ብዕራይ ይሓርድ ኣነ ኸኣ ከማኻ ክኸውን። ባድላይ ቀይር እንታ ከመይ ዲኻ ብሪቕሪቕ ኢልካ ዘለኻ እንታ ሽጉጥ ሓወይ? ብራቮ። 100 ክበካ። እወ። ስርዓሉ። ሕራይ። ተበገስ ኣርእየኒ። ሕራይ፣ ሃበኒ። ሰበይትኻ ቅሰን በላ። ቅስና እምበር እምኒ ኩርናዕ እንድየ ምሲለያ ዘለኹ። ማዳ ንማዳ ገይረ፣ ማዳ ንማዳ፣ ክስታይ እኳ እየ መሲላ፣ ዳማ እኳ እየ መሲሉ ዘሎ ገጻ። በቃ ቸክ ጽሕፈልካ። ቸክ ደኣ እንታይ ክገብረለይ? ቸክ ደኣ ብምንታይ ክብገስ? ብጥረ እምበር ግበረለይ። ብጥረ ግበረለይ ኣንታ። ጥረ ግበረለይ። ጥረ ግበረለይ፣ ጥረ ግበረለይ። በቃ በላ። ክስታይ በል ግበር። ገዛ ምምጻእ። እወ። ብጥረ ገንዘብ 100,000 ክቕርበልካ እየ። ኣብ 2 ወርሒ ሰሪሕኻ ትመልስ። እኹል። እኹል፣ እኹል። ዓቕለካ 2 ወርሒ። ዋ፣ ኣንታ ሽጉጥ ሓወይ፣ እዘን በጣሕን እዘን ኣይሱዝን እኮ ኣነ ርግጸኛ ኣብ ዓመት እኮ ኢኻ ጥሪኻየን ዘለኻ። እንታይ ደኣ? እንታይ ደኣ እሞ ንሕና ካብ ኣብ ወርሒ ከኣ ሓንቲ ፒክኣፕ ደኣ ከይስእን ኢልካ። ኣቲ ትምፉይ ደኣ ኣበይ ከይዱ? ኣሎ ዶ ትምፉይ? ኣብቲ ዓፋር ምስ ከደ ሻዕብያ ወሲዳቶ ከይትኸውን። ኣሎ ትምፉይ? ጆን ብላክ 1 year ተሪፍዎ ክወፅእ። ውይ፣ ውፅኣልና። ውፅኣልና መዓረይ፣ ዋኻ ነታ ውላዱ ካብ ኩሉ። ሓኩር ዝኸውን ዶ ምስ ወፀ? ከመይ እቶም ትበፅሕዎ? ክበፅሕ ክሓኩር እየ ኢሉ ዶ? ኣተሓኻኾር እየ ገለ ኢሉ ዶ? ኣይበለ። በላ እዘን ደቀይ። ናይ ሰበይቲ ብእግሪ ገይሩ ንርእሲ እዩ። ኣንቲ ግደፋና እባ ተዓረቓ በጃኽን ሕራይ። የለ፣ ናይ ሰብኣይከ ብርእሲ ገይሩ ንእግሪ። ኣይ፣ ናይ እዩ ከምኡ ዝገብር ዘሎ። እቲ ደንገርግር ጋኒ እንዲ ከምኡ ዝገብር። እወ፣ ንሕና ጭድር። ሸውዓተ መዓሙቕ እቶ። ንሕና ጭድር ንላዕሊ። እወ። ናይ ሰብኣይ ከዓ ንታሕቲ፣ ንታሕቲ፣ ንታሕቲ እናኸደ፣ ስጋ እግሩ ንምሸቱ ለጥ ኣኺላቶ። እቲ ያኺተ ዝብል ከዓ ወዳኢተ ይብል ከዓ ብዘይ ወዳኢተ ድዩ ደብደብ። ተኸደለይ። ወይ እቲ ሓንቲ ከዓ ከምኡ ክትመፅእ እያ። እወ። ተኸደለይ። ገዲፈ እያ ሎሚ ይኣኽለን፣ ወላ ክጠፍእ ደኣ ተኾይኑ እምበር። ካብ ልዕሊ ክዲኦም ክብኺ ይደልዩ። ዝየግየክን ኣለዉ ድዮም ደኣ ሰብኡት ሎሚ? ሰብኡትና ሓንቲ ክትብድል ከለኻ ሎሚ ንዖም እውን ኣይንእዶምን እየ። ቅልጡፋት እዮም እዛ ጓለይ። ገሸ ሓደ ሲ እዋ። ደሓር ገለ ገለ ኢሉ ተዛሪብዋ። እዋ። እሳ ኢለ ሰምዕ ኣለኹ። እዋ። እሳ ኸዓ ገለ ገለ ኢላቶ። ገለ ገለ ኢሉ። ተዋጻእካ እያ? ከምዚኣ ገራ እዛ ኢዳ። ሰበይቲ ዲኻ ትብል ዘላ? እታ ሰበይቲ? እዋ። በስመ ኣብ ወወልድ ወመንፈስ ቅዱስ ኢለ ኣነ ኸዓ ኣብዛ ዘለኹዋ ኣይመለስኩን። ኣስክብ ንስኻ ኣዲኡ ትደፋእ። ደይትዛረብኦም ስለምንታይ ደይትገናሕክያ ክንደይ ንዓ? ኢኻ ክትዛረባ? እቲ መዓረይ ክንደይ ትዛረብ ኢኻ? ክባእሶም እንዲኻ። ጌሽክን ስለ ዝኸድክን ገሸ እንድየ። እወ፣ ገሸ እንድየ። ተዋጻእካ እያ? ደጊም ተባዕ። ዋይ ደቀይ፣ ዋይ ደቀይ፣ ዋይ ደቀይ። ሰበይቲ ምዃን ይሓይሽ እኮ። እተን ኣንስቲ እኮ ሎሚ ጓል ምላድ ይሓይሽ። እዋ። ጓል ምላድ ይሓይሽ። ጓል ምላድ ይሓይሽ። ሎሚ በዛ ነብሰይ ኣነ ጓል ምላድ ይሓይሽ። እምበር ተዋጻእካ ደኣ በሃል። ስቕ፣ ከዓ ንሱ ከዓ ስቕ፣ ምሸት የለኹን ኢሉ ስቕ። ሓንቲ ከዓ፣ እዋ። ቆልዓ ተጥቡ ነይራ። እዋ። ደሓር ካብ በረኽኡ ኣትዩ። ኣብ ክንዲ ማዩ፣ ኣብኣ ከለኻ እታ ቅጫ ገምጥላ። ይከበሃል ዶ? ውይ! ወደይሲ የልመድኩን ከምኡ። ሓባት እያ ከምኡ ትብል። እወ፣ ወደይሲ የልመድኩን ከምኡ። በለት ኣነ ካብዛ ልበይ ምሉእ። ኢላ እስከ ከምዚ ከኣላ። እንደ ምሸቱ ንታ ቡሽ ከኣ፣ እታ በራድ ከኣ፣ ኩሉ ምስ በለቶ እንዳ ሓራዩ ከኣ፣ ኦ፣ ካብ ደወ ደው ስኸፈኮፍካ። ብደውካ ከሎ ከይበሃል። ብደውካ ከይበሃል ከኣ፣ ኮፎ ኮፍ ኣትይዋ። እዚ ከዳ እንታይ ይበሃል? ከምዚ ከኣ ኣሎ እዚ ዓለም። እንታይ ደይ ትገብራ? እንታይ ደይ ትሰርሓ? እንተኾነ ሎሚ ኣነ በዛ ነብሰይ ኣጓላት ጥራይ ምላድ። ኣብ ሓይሽ። ዶ። እንታይ ግብር? ኹም እንደ ተመለሱ፣ ግደፉ፣ ግደፉ። ግደፉ እንደ ኢ፣ በስመ ኣብ በሉ፣ በስመ ኣብ ኢልኩም እንደ እኽሊ ብልዑ። ሕደጉ እንደ ኢ፣ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንደ ንኹን፣ ኣታ ግደፉ እንደ ኢ፣ ብኻራ ይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንደ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።